ልባ። ኣይነፈጽኩን ሃሊለ፣ ኣይበተኽኩን ልጓም። ኣይነፈጽኩን ሃሊለ፣ ኣይጠሓስኩን ሓጹር፣ ኣይሓለፍኩን ዘሊለ። ውረደለይ እየ ዝበልኩ፣ ዝባነይ ቆሲለ። ዘይበጻሕኩ ይትበል ኣብ እትደልዮ ሰፈር፣ ዘይበጻሕኩ ይትበል ኣብ እትደልዮ ሰፈር፣ ኣይኣምኖን መንገድኻ፣ እሾኽ ከይከውን ጸጸር፣ ብጥጡሕ ክመርሓካ ብሰላም ክንሳገር። ዓሊ እንከሎ ኣብ ላዕሊ። ጸሓፊ ኢሳቕ ኣብርሃም፣ ኣቕራቢ ተስፊት ዮሃንስ። ካልኣይን መወዳእታን ክፋል። ብዛዕባ ዓሊ ዓብዱ ተጻሒፉ ይውዳእን እቲ ብመንጽረይ ዘጋጠመ ኣብ ዝሓለፈ ሓናጢጠ። ኩሎም እቶም ንዓሊ ብቐረባ ዝፈልጥዎ ዘዝጽሕፍዎ እንተዝእከብ ሓንቲ ኣገዳሲት መጽሓፍ ምወጸት። እቲ ብመንገደይ ዝግለጽ ኣዝዩ ድሩት ኮይኑ፣ እቲ ብኻልኦት ዝዝንቶ መዘና ኣልቦ ምኾነ። ዓልን ኣተዓባቢኡ ኣብ ከረንን፣ ዓልን ቤተሰቡን መቕርቡን፣ ዓሊ ከም ቤት ትምህርቲ ሰውራ፣ ዓሊ ከም ኦፕሬተር፣ ዓሊ ከም ምክትል ኣቦ ወንበር ሃማመተኤ፣ ዓሊ ከም ስነ ጥበበኛን ጋዜጠኛን፣ ዓሊ ከም ዳይሬክተር ጀነራል ኤሪ ቲቪ፣ ዓሊ ከም ሚኒስተር ዜና፣ ወዘተረፈ። ሃንደበት ነታ ዓሊ ከሎ ብላዕሊ ዝብል ቀዳማይ ክፋል ምስ ኣቕረብኩ፣ ሓያሎ ብተገዳስነት እተመልአ ግብረ መልስታት መጺኡኒ። ስለቲ ግዳሴኹም ኣዝየ የመስግን። እዚ ጽሑፍዚ ኣብ ዘለዎ ኮይኑ ዓሊ ከም ዝነቦ ኣይጠራጠርን። ምስልኻ ብመሬጽን ካልኦት ከመይ ከም ዝጥመት ምርኣይ ንባዕሉ ቀሊል ኣይኮነን። እቲ ብመገዱ ዝፍጸም ዝነበረ እወታን ኣሉታን ፌር ኮይኑ ክጥምቶ እንተዝኽእል ክንደይ ምሓሸ። ሓደ መዓልቲ ግዳ ብመንጽሩ ዘሎ ክነብብ ባህ እብለኒ። ናይ ዓሊ በደላት ጸብጺብካ ዝውዳእ ኣይኮነን። ንኽንድኡ ግዜ መጠን ዘይብሉ ገበናት ክገብር ምኽኣሉ ግን የተሓሳስበካ። እዚ መሳርሕትና ቴክኒሻን ሚካኤል ወልዳይ ካብ ዝበሎ እዩ። እዚ ዘርእየካ ኣብ መንጎቶም ብቐረባ ንዓሊ ዝፈልጥዎ ብዙሕ ነገራት ተሰቲሩ ከም ዘሎ እዩ። ኣብቲ ዓሊ ዓብዱ ቴስቲሞኒ ብዝብል ዓሊ ኣሳይለም ክሓትት እንከሎ ዝበሎ እሞ ሰሊኹ ከም ዝወጸ ንሱ ሓላይ ውጽዓት ኮይኑ እዩ ቀሪቡ። ስለ ወረቐት እንተኾይኑ እንደለ ምኾነ። እምንቱ እንተኾይኑ ግዳ ኣይግድን። ተስፊት ዮሃንስ ብዛዕባ መሓዝቶይ ናጽነት ተስፋይ ሚካኤልን ትርሓስ ብርሃነን ጠቒሱ ነይሩ። ክልተ ነናተን ፍጻሜታት ምሳይ ዝተኣሳሰራ ንኽጸዊ ኣንቂደ። ምስ ነጻ መደብ ሞዛይክ ከም ማይን ጸባን ኢና ዝነበርና። ሓዴና ቆላሕታ መደብ ከዳሉ እንከሎ፣ እቲ ካልእ መወሃሃዲ ጽሑፍ የቕርብ። ሓደ መዓልቲ ዓሊ ንኽልቴና ኣብ ቤት ጽሕፈት ጸዊዑ የዘራርበና። እንታይ ዓይነት መደባትን ሓሳባትን ከነዳሉ ከም ዘለና ይነግረና። ድሕርቲ ኣኼባ ካብ ቤት ጽሕፈት ወጺና ኣብ ኦፊስና ተመለስና። ብኡ ንብኡ ንነጻ ንበይና ደዊሉ ይጽውዓ። ኣብ ንሓድሕድና ምስጢር ስለ ዘይነበረ ድማ እቲ ዝበላ ትነግረኒ። እዚ ኢሳቕ ሞራል ክገብር ኢለ እየ እምበር ንስኺ ኢኺ ኣውራ ዘሎኺ። ናብ ምኽሽካሹ ኣተወ። ትርሓስ ብርሃነ ድማ ኣብ ራድዮ ምስሪ ሓው ጋዜጣታትን መጽሔታትን ዝብል መደብ ተዳሉ ነበረት። ኣብቲ እዋን ኣብ ቲቪ እናሰራሕኩ ዓሊ ናብ ቤት ጽሕፈቱ የጸውዓኒ። ኣብ መጽሔት ሕውየት ዝወጸት ረቡዕ ስቕለት እትብል ብዛዕባ እታ ኣብ ሜዳ ባሕቲ መስከረም ኣደባባይ ተሰቒላ ዝነበረት ታቤላ ናይ መንግስቱ ሃይለማርያም እያ ተዘንቱ። ኣብ 1991 እታ ታቤላ ኣብ ዕለተ ረቡዕ ከም ዝወረደት እትገልጽ ኮይና፣ ባዕሉ ዓሊ ዓብዱ እዩ ጽሒፍዋ። ብስም ጽገሬዳ ገብረ ኣምላኽ ናባይ ቅንዕ ኢሉ ብዛዕባኣ ከምዚ በለኒ። እዚኣ ጽሕፍቲ ነታ ኣብ እንዳ ሬድዮ ዘላ ንትርሓስ ማለት እዩ። ኩሉ ግዜ ምሳኻ ትኸይድ። ንዓ ሃበለይ። መቸም ኣብ ጽሑፉ ዘለዎ ሃነይነይታ ንበይኑ እዩ። ሓደ ግዜ ናብ ናቕፋ ብሩራዊ ኢዮቤል ስለ ዝነበረ፣ ካልእ ግዜ ናብ ባጽዕ 10ይ በዓል ፈንቅል ስለ ዝነበረ፣ ብስራሕ ተንቀሳቒሰ እየ። ኣብቲ ሓወልቲ ዘሎ ጽሑፍ ግጥሚ ስኢልኩሞ ዲኹም? እወ፣ ስኢልናዮ። በሉ፣ ኣብ ቴሌቪዥን ኣቕርብዎ ኢኹም። እቲ ግጥምታት ብመንገዱ እተጻሕፈ እዩ። ክሳብ ሕጂ ኣብኡ ዶ ይህሉ ኸውን? ሓደ ግዜ ድማ ሓደስትን ናይ ቀደምን መጻሕፍቲ ብመንገዲ ኣሕተምቲ ሕድሪ ተሓቲመን ወጻ። ካብተን ሽዑ እተሓትማ ጊታኖ፣ ንእስነቶም ሰውተር፣ ወርቅሃ፣ ዓቢዱ ዶ ትብልዎ፣ መኸተ፣ ፍሮም ናቅፋ ቱ ናቅፋ፣ ባክ ቱ ስኩዌር ዋን ዝብላ ነበራ። እቲ ስነ ስርዓት ምምራቕ ኣብ ኢንተርኮንቲነንታል ሆቴል፣ ማለት ኣስመራ ፓላስ ሆቴል እዩ ዝነበረ። ካብ ኤሪ ቲቪ ተወኪለ ከም መጠን ጋዜጠኛ ኣብቲ ስነ ስርዓት ተሳተፍኩ። ዝስነድ ሰኒድና ምስ ተመለስና ኸኣ ከም መደብ ስራሕ ፈነናዮ። ሽዑ ዓሊ ረኺቡ ዝበለኒ ኣይርስዖን። እቲ መደብ ጽቡቕ ጌርኩሞ። ግዳ ናይ ኣለምሰገድ ተስፋይ ጊታኖ ኣውጺእኩም እንደገና ስርሕዎ። እዚ ነገረ ጽልኢ ኣለምሰገድ ብኻልእ መልክዕ ተደጊሙኒ እዩ። ካብ መጻሕፍቲ ዝብል ብኻልድ ኣበራ ንኤልያስ ኣማረን ይዳሎ ነበረ። ንሳቶም ቀንዲ ምሳዩ ርክባቶም ዝነበረ። ምኽንያቱ ንመቕረጺ ዝኸውን ቤታካም እቕርበሎም እሞ ምስ ተመልአ ድማ መልሱለይ። ሓደ እዋን ምስ ደራሲ ኣለምሰገድ ተስፋይ ቃለ መሕትት ኣዳለዉ። ን14 መደብ ዝኸውን። ነዚ በብኽፋሉ ክንፍንዎ ምስ ሓሰብና፣ ከም ሰነድ ሓዝዎ እምበር ኣይፈኖ ተባሃልና ብዓሊ። ካርቱኒስት ሃብቶም ኣባሓጎይ ከኣ ዝበለኒ ኣሎ። ምስ ዓሊ ተራኺቦም ብዛዕባይ የዕልሉ። እቲ ርእስቲ ዕላሎም ኣብ ጋዜጣ ሓዳስ ኤርትራ ንዝጸሓፍክዎ የልዕል። ፊደላት ብግቡእ ይተኣረየ ብዝብል እየ ጽሒፈ። ከምዚ መበልየይ ኣብ ግዜ ሳልሳይ ወራር ኣሃዱታትና ከመይ ከም ዝነበራ ዝገልጽ እዩ። ኣብቲ ውግእ መድፍዕ ሓጅታትና ብንጥፈት ተዋሲኦም እዮም ብዝብል ዝሰደድክዎ ብንጥፈት ተዋዲኦም እዮም ብዝብል ወጸ። ነዚ ኣመልኪተ ምስ ጸሓፍኩ፣ ዓሊ፣ ትሪኦ ዶ ኣለኻ? ቃላት ይተኣረ ኢሉ ዝጸሓፎ፣ ኣብኡ እውን ካልእ ዝእረ ኣሎ ክብል ከም ዘዕለሎ ብሓጎይ ይነግረኒ። ካብ ዓሊተና መረብ ዝነበረት ካብ ኣኣሊተና መረብ እያ ወጺኣ። በዚ ዝመጸ ዕላል፣ እዚ ኢሳቕ ንፉዕ እዩ ይብል ዓሊ ንኣባሓጎይ። ሽዑ፣ ንፉዕወ፣ ደሓር ከኣ ዓርክና እንድዩ ኢሉ ከም ዝመልኣሉ፣ ሕማቕ ኢሉ እንተ ዝጅምረለይ ከኣ፣ ኔቮሎ ምበልክዎ ኢሉ የዕልለኒ። ብትእዛዝ ዓሊ ክንደይ መደባት ኣብ ፈነወ እንከሎ ዘየቋረጸ። ቴዲ ማርቆስ ንኣብነት ብዛዕባ ኣብርሃም ኣፈወርቂ መደብ ዘዳለዎ፣ ዓሊ ዓብዱ ኣብ ስዑድያ ኮይኑ ይቋረጽ ከም ዝበለ ኣዕሊሎምኒ እዮም። ብቐረባ ካብ ዘጋጠመኒ ድማ ኣብ ሬድዮ ድምጺ ሓፋሽ ከም ኣወሃሃዲ መደብ ኮይነ ኣብ ምዕያይ ነይረ። ተስፋልደት መብራህቱ ብዛዕባ ወናኒ ቸልሲ ዝነበረ ኣብራሞቪች ካበይ ናበይ ዝብል ትሕዝቶ ብቐጥታ ላይፍ የሕልፍ። እታ ጽሕፍቲ ብነጋ ወልደገርጊስ እተዳለወት ኮይና ንኻልኣይ ግዜ እያ ትፍኖ ነይራ። ወዝቢ ጋዜጠኛን ሓላፊናን ገብረመስቀል ደበኽ ብለና። ኢዱ ናብታ ተረኛ ቴክኒሻን እናወጣወጠ፣ "ተቋርጽዮ! ተቋርጽዮ!" ክብል ተሰምዐ። ቶፖ እናንበበ ሃንደበት ሙዚቃ ኣእትያ ኣቋረጸቶ። ገሬ ሆየ ንተስፋልደት ከም ዝወጽእ ብምግባር ኣብ ስቱድዮ ባዕሉ ኣተወ። ክቡራት ሰማዕትና፣ እዚ ኣቐዲሙ ብዛዕባ ኣሰልጣኒ ቸልሲ ዝገልጽ ዘይጽጹይ ሓበሬታ ከም ዝነበረ ምስናይ ይቕሬታ ንገልጽ ብዝብል ድማ ኣቃልሐ። ገሬ ካብቲ ስቱድዮ ወጺኡ ናባይ ገጹ ቀረበ እሞ ከምዚ በለኒ፣ "ዓሊ እኮ እዩ ትቋረጽ ኢሉ።" ከምቲ ኣብ መእተዊ ጽሑፈይ ዝኣመትክዎ፣ ብዛዕባ ዓሊ ትጅምሮ እምበር ኣይትውድኦን። ንሱ ካብ ግዜ ገድሊ ክሳብ እዋን ናጽነት ብዙሕ ብእወታን ኣሉታን ዝግምገም ሰሪሑ ናብ ስደቱ ኣቢሉ። ኣብዚ እዋንዚ ኣብ ሜልበርን ኣውስትራልያ ከም ታክሲስታ ኮይኑ ክሰርሕ ድሕሪ ምጽናሕ፣ ናብ ደረጃ ማናጀር ናይ ሓደ ትካል ከም ዝኾነ ይውረየሉ። ንዕኡ ምልኣት ጥዕና ድሕሪ ምምናይ፣ እቲ ብናቱ ገጽ ዘሎ ትሕዝቶ ፈይ ከብለልና ጽበዮ። ኢሳቕ ኣብርሃም፣ ዕለት 1 ወርሒ 11 2022፣ ዘሳስካቸዋን፣ ካናዳ። ጸልማት ነይረ፣ ጸልማት ዝሓለፎ፣ ክሰርሕ ንዝደሊ ዝኸውን መኻለፎ። ብርሃን ከኣ ኮነ ንድሌት ከቀላጥፎ። እወ ጸልማት ነይርና፣ ጸልማት ዝሓለፎ፣ ክሰርሕ ንዝደሊ ዝኸውን መኻለፎ። ብርሃን ከኣ ኮነ ንድሌት ከቀላጥፎ። ናይ ስደት ስደት እዩ ዝነበርናዮ ቦታ፣ ሰብካ ዘይትረኽበሉ ዘይትበሉ ሰላምታ፣ ናይ ዘይሞቱ መቓብር።